سلام كبرات غاتتلتي داسنا اكسترا نحجي استدالو علتاو زيناتات ملسي امباسي ارترا كونتات اثيوبيا ممبال مكالخلي HIV دونالد ترامبن مسارحتو سلطان مركب مقبايوم كالين زد هسس زيناتات حيزلكم مصيلخو ابزا چانل ناي وتر تغاتتلتن مخان دما سبسكرايب كتغبرو بخبري عدماكم اب عباي بريطانيا زركب امباسي ارترا نتب حده اول بارتي بارلمانتاري جروب ويدما APPG فور ارتريا تباهيل زفلت جروب نتنبي صحفات منستر غدايات وصاي عباي بريطانيا سدد دبداب املكيتو ملسي هيبو اول بارتي بارلمانتاري جروب فور ارتريا زبهال وغن ابتنا بيت صحفات منستر غدايات وصاي عباي بريطانيا صحافه دبدابه بزعبه حجي اب اثيوبيا زلو كونتات العيله بمزراب اب اثيوبيا اغاطيمو زلو وطرن كيناتن نيرترا نتخبابن كصلو سلازخل منغست بريطانيا اتغونص قلطفه نخعرف كصعر كوم خا تግራይ ካብ ፌደራላዊ መንግስቲ ኢትዮጵያን መንግስቲ ኤርትራን ስግኣት ስለ ዘለዋ ብሪጣንያ ነዝተፈጢሩ ዘሎ ወጥሪ ካብዚ ዘለወን ላዕለከ ዓረገ ለዝብ ንኽፍጠር ፖለቲካዊ ደገፍ ክትገብር ይሓቲቱ ነይሩ ኤምባሲ ኤርትራ ዓባይ ብሪጣንያ ኸ ነዚ ድብዳቤ ኣመልኪቱ ከም መልስና ቤት ጽሕፈት ሚኒስትሪ ጉዳያት ወጻኢ ብሪጣንያ ሰዲዱ ኣብ ዘሎ መልሲ ኦል ፓርቲ ፓርላሜንታሪ ግሩፕ ፎር ኤርትሪያ ኣብ ኤርትራ ስርዓት ክቕይሩ ናይ ዝደልዩ ወገናት ልሳን ኮይነ ዘገልግል ሓደ ካብቶም ሒደት ጸላእቲ መንግስቲ ኤርትራ እዩ እቲ ኤርትራ ንክልል ትግራይ ኣስጋኢት ያዝብል ዘረባ ኸኣ ናይ ማሃየም ዘረባን ክፍኣት ዘመልኦን ክብል እዩ ነቲ ብኦል ፓርቲ ፓርላሜንታሪ ግሩፕ ፎር ኤርትሪያ ዝተሰደደ ደብዳቤ ነፂጎ ዘሎ ብጀካ ዝኒ ኤርትራ ጠቒሱ ዘሎ ክፋል ናይቲ ደብዳቤ ኸኣ ኦል ፓርቲ ፓርላሜንታሪ ግሩፕ ፎር ኤርትሪያ ንሚኒስትሪ ጉዳያት ወጻኢ ብሪጣንያ ትግራይ ብሕጋዊ መንገዲ ካብ ኢትዮጵያ እንድሕር ተፈልያ መንግስቲ ብሪጣንያ ነቲ ሓዳሽ ሃገር ትግራይ ኣፍልጦ ክህባ ንፅውዕ ዝብል ተወሳኺ መልእኽቲ እውን ነይርዎ ከም ዝፍለጥ ኦል ፓርቲ ፓርላሜንታሪ ግሩፕ ብካብ ንጡፍ ናይ ፖለቲካዊ ሰልፍታቶም ስራሕ አገልግሎቶም ዝፈጸሙ አባላት ዝተፈላለዩ ሰልፍታት ባይቶ ሃውስ ኦፍ ኮመንስ ሃውስ ኦፍ ሎርድስ ዝነበሩ ፖለቲከኛታት ዝቆመ ነቶም ሕጂ እቲ ሃገር መምራሕ ዝርከቡ ፖለቲከኛታት ከኣ ኣብ ዝተፈላለዩ ኮርና ዓለም ንዘጋጥም ነገራት ዘረድኡን ነቲ ብድሆታት ዝገጥም ፖሊሲ ንኸውፅ ዝደፍኡን ዝጸልውን ምኩራት ፖለቲከኛታት እዮም ኣብ ኢትዮጵያ መንጎ መንግስቲ ፌደራልን ክልል ትግራይን ተኸሲቱ ዘሎ ውግእ ይቕጽለሉ ኣብ ዘሎ እዋን ብደረጃ ዓለም ብዙሓት ውድባትን እቲ ተኸሲቱ ዘሎ ውግእ ናብ ካልእ ከይልሕም ከምኡ ኸኣ እቲ ሃገር ናብ ናይ ሕድሕድ ኩናት ከይተኣቱ ካብ ዝብል ስግኣት ኩሎም ወገናት ነገራት ይህዲኦም ሽግሮም ብዘተ ክፈትሕዎ ዝፅውዑ ዘለዉ እዚ ይኹን እምበር ቀዳማይ ሚኒስተር ኢትዮጵያ ዝኾነ አብ ኣሕመድ ብመንገዲ ናይ ማሕበራዊ ገጻት ኢንተርኔት ዕላዊ ሕሳባት ገይሩ ዘርጊሑ ኣብ ዘሎ ጽሑፋት ደጊሙ ደጋጊሙ እዚ ተበጊሱ ዘሎ ስርሒት ከይተፈጸመ ልዝብ የለን ዝብል ቃላት ዘለዎ መልእኽቲ ይሰዲዱ ወሃብ ቃል ናይቲ ነቲ ወተሃደራዊ ወፍረ ከመርሕ ዝቆመ ኮሚቴ ዝኾነ አቶ ረድዋን ሁሴን ከኣ ነቲ ብዝተፈላለየ ናይ ዓለምና ውድባት ዘቐርብ ዘሎ ናይ ዘተ ጻውዒት ብዝምልከት ሂቡ ኣብ ዘሎ መልሲ ዘተ ዘይተርፍ እዩ ዘተ ክህል እዩ እቲ ሕቶ ግና መዓስ እዩ ዝብል ዕላማታት ምስተወቕዐ ኩሉ ኣብ ትሕቲ ቁፅፅር ምስኣተወዩ ዝርብ ዝካየድ ብምባል እቲ ዘሎ ስርሒት ክቕፅል ከም ዝኾነ እዩ ተዛሪቡ ብጀካ እዚ ድማ ረድዋን ሁሴን ኣብ ሰሜናዊ ክፋል ትግራይ ዝነበሩ ወተሃደራት ፌደራል ናብ ኤርትራ አንሳሒቦም ድሕሪ ምጽናሕ ዳግማይ ተኣኻኺቦም ኣብ መጥቃዕቲ ክሳተፉ ይምለሱ እዮም ዘለዉ ክብል ተዛሪቡ ከም ዝፍለጥ ትማሊ ፕሬዝዳንት ክልል ትግራይ ዶክተር ደብረጽዮን ወተሃደራት ኤርትራ ከጥቁዑና ጀሚሮም ኣለዉ ክብል እንከሎ ሚኒስትሪ ወጻኢ ጉዳያት ኤርትራ ዝኾነ ዑስማን ሳልሕ ኸኣ ነቲ ሰራዊት ኤርትራ ኣብ ትግራይ መጥቃዕቲ ፈጺሙ ዝብል ክሲ ብምንጻግዩ ንሕና ኣካል ናይቲ ግጭት ኣይኮንናን ክብል ንሮይተርስ ብመንገዲ ቴሌፎን ዝሓበረ እዚ ከምዚ ኢሉ እንከሎ ኸኣ ማዕከን ዜና ሮይተርስ ብዛዕባ እዚ ሰሙን ኣቕፂሩ ዘሎ ውግእ ዘርጊሑ ኣብ ዘሎ ጸብጻብ እቲ ውግእ እንዳሓየለ ይመጽእ ከም ዘሎን ክሳብ ትማሊ ሰሉስ ከኣ ካብቲ ውግእ ዝካየደሉ ዘሎ ከባቢታት ኣስታት 6,000 ዝበጽሑ ተመዛበልቲ ናብ ሱዳን ኣትዮም ከም ዘለውን እቲ ውግእ ከምዚ ዘለዎ እንድሕር ቀፂሉ ኸኣ ናብ ሱዳን ዝኣትዉ ተመዛበልቲ ብዙሖም ክውስኽ ከም ዝኽእል የገሊጻ ነዚ ዘሎ ኩነታት ኣመልኪቱ ኸኣ ምብራቕ ዞባ ከሰላ ኣብ ናይ ስደተኛታት ኮሚሽን ዝሰርሕ ኣልሲር ኻልድ ዝበሃል በዓል ስልጣን እቲ ሕጂ ዝካየድ ዘሎ ኩናት እንድሕር ቀፂሉ ካብዚ ሕጂ ኣትዩ ዘሎ ብዝሒ ብዕፅፍታት ተመዛበልቲ ህዝቢ ክመጾም ትፅቢት ገይሮም ከም ዘለውን መሰረታዊ ቀረባት ከም መግበን ማዕቆበን ከድልዮም ብምዃኑ ኸኣ ዝከኣሎም ይገብሩ ከም ዘለዉ ይገሊጹ ሓንቲ ሱና ትበሃል ናይ ሱዳን ማዕከን ዜና ኸኣ ናይ ሱዳን ናይ ስደተኛታት ኮሚሽን እቲ ዘሎ ኩነታት ከምዚ ኢሉ እንድሕር ቀፂሉ ከሳብ 200,000 ተመዛበልቲ ክመፁ ይኽእሉ እዮም ዝብል ግምታት ከም ዘለዎ ያገሊጻ ከም ዝፍለጥ ከኣ ኣብዚ እዋን ላዕለዎት ሰበስልጣን ሱዳን እቲ ዘሎ ኩነታት ፍታሕ ዝረኽበሉ መንገዲ የናድዩ ዘለዉ ኮይኖም ውድብ ሕብረት ኣፍሪቃ ኸኣ ምቁራጽ ተኽሲ ክግበር ድሌት ከም ዘለዎ ድሮ ጻውዒት ኣቕሪቡ ከም ዘሎ ተገሊጹ
ደቂ ሰባት ብኤችአይቪ ንኸይተሓዙ ብልዑል ደረጃ ዝከላኸል መድሃኒት ከም ዝረኸቡ ተመራመርቲ ገሊጾም። እዚ ኣብ 2 ወርሒ ብምርፍእ ዝውሰድ መድሃኒት ካብቶም በብመዓልቲ ዝውሰዱ መድሃኒታት ጸረ ኤችአይቪ ብ89 ሚእታዊት ነቲ ሕማም ምክልኻል ውጽኢታዊ ኮይኑ ተረኺቡ ከም ዘሎ ተገሊጹ። ኣብቲ ሕጂ ዝግበር ዘሎ ጽዑቕ ዝኾነ ፈተነታት ከኣ ኣብ ምብራቓውን ደቡባውን ኣፍሪቃ ኣብ ዝርከባ ልዕሊ 3200 ነቲ ቫይረስ ተቓላዕቲ ዝኾና ደቂ ኣንስትዮ ይሳተፋ ከም ዘለዋ ተገሊጹ። እዚ ብምርፍእ ዝውሰድ ካቦት ግራቪገር ዝበሃል ጸረ ኤችአይቪ መድሃኒት ነተን መጻምተን ምስቲ ቫይረስ ዝነብሩ ደቂ ኣንስትዮ እቲ ቫይረስ ከይሓልፈን ዝከላኸል ኮይኑ ኣብቲ ሕጂ ተገይሩ ዘሎ መጽናዕቲ ከኣ ነዚ ቫይረስ ተቓላዕቲ ዝኾኑ ሰባት መዓልታዊ ከኒና ኣብ ክንዲ ምውሓጥ ነዚ ሓድሽ መድሃኒት ኣብ ነፍሲ ወከፍ 4 ሰሙን ብምውሳድ ነቲ ሕማም ምክልኻል ከም ዝከኣል እዮም እቶም ተመራመርቲ ገሊጾም ዘለዉ። ውድብ ሕቡራት ሃገራት ከኣ እዚ ብምርፍእ ዝውሰድ ካቦት ግራቪገር ዝበሃል ጸረ ኤችአይቪ ዝኾነ መድሃኒት ብብዝሒ ከምዕብል ከምኡ ድማ ቶም ኣፍረይቱ ሓገዝ ክረኽቡ ምእንቲ ኣድላይ ዝበሎ ገንዘብ ሓገዝ ክግበር እዩ ጻውዒት ኣቕሪቡ ዘሎ። ኣብ ኣሜሪካ ዝተኻየደ ምርጫ ጆ ባይደን ተዓዊትሉ እኳ እንተተባሃለ ክሳብ ሕጂ ግና ዶናልድ ትራምፕ ነቲ ዓወት ከም ዘይኣመነሉ ዘሎ እዩ ዝግለጽ። በዚ ከዓ እቲ ፕሬዚደንት ክሳብ ሕጂ ስልጣኑ ዘሰጋግረሉ መንገዲ ዘየጣጥሕ ዘሎ ኮይኑ ሕጂ ከዓ ሚኒስትር ወጻኢ ጉዳያት ኣሜሪካ ዝኾነ ፖምፒዮ ነቲ ዝነበረ ዘጋድድ ቃላት እዩ ኣውፂኡ ዘሎ። ንሱ ኣብቲ ምስ ጋዜጠኛታት ዝተራኸበሉ ጋዜጣዊ ዋዕላ ብዛዕባ ምስግጋር ስልጣን ምስ ተሓተተ እወ ኣብ ናይ ዶናልድ ትራምፕ ካልኣይ ዕብረ ስልጣን ጽፉፍ ምስግጋር ስልጣን ክህሉ እዩ ብምባል ትራምፕ ካልኣይ ግዜ ስልጣን ክረክብ ከም ዝኾነ ዘስምዕ ቃላት እዩ ኣውፂኡ። እዚ ሕጂ ኣብ ማዕከና ዜና ንዲሞክራሲ ሃገር ዝፈታትን ቃላት እዩ ዝበሃል ዘሎ መግለፂ ከዓ ብብዙሓት ወገናት እዩ ክነቀፍ ዝረአ ዘሎ። እዚ ይኹን እምበር ምምሕዳር ዶናልድ ትራምፕ ኣብዚ እዋን ኣብ ስልጣን ክቕፅል ዝከኣሎ ዘበለ ይፍትን ዘሎ ኮይኑ ብዙሓት ግዝኣታት ከዓ ድምፅታትን ዳግማይ ክቁፀር ክስታት መስሪት እዩ ዝርከብ። ነዚ ናይ ፖምፒዮ ዘረባን ናይ ትራምፕ ተግባራትን ብዝምልከት ከዓ እቲ ብህዝቢ ተመሪፁ ዘሎ ሓድሽ ፕሬዚደንት ኣሜሪካ ዝኾነ ጆ ባይደን እቲ ናይ ፖምፒዮ ዘረባ ብምንታይ ከም ዝገልጾ ጠፊእዎ ከም ዘሎን እቲ ናይ ትራምፕ ተግባር ከዓ ይሕፍር እዩ ኢሉ ድሕሪ ምዝረቡ ምስግጋር ስልጣን ክህሉ እዩ ክብል ተዛሪቡ ዘሎ። ንኣስታት 3 ዕቁድ ዝኸውን ንምምሕዳር ፍልስጤን ወኪሉ ወሃቢ ቃል ከምኡ ድማ ኣብ ዝተፈላለየ ዝተተሳተፈ ዝነበረ ሳኢብ ዕሬቃት ዓሪፉ ከም ዘሎ ተፈሊጡ። እዚ ካብ ግዜ ያስር ዓረፋት ጀሚሩ ወሃቢ ቃል ናይቲ ብፈታሕ ዝፍለጥ ውድብ ናይ ፍልስጤን ዝነበረ ሳኢብ ዕሬቃት ብኮሮና ምስ ተተሓዘዩ ኣብ መበል 65 ዕድሚኡ ካብዚ ዓለም ተፈልዩ ዘሎ። ኣብዚ እዋን ንሕቡራት መንግስታት ኣሜሪካ ኣብ ምምራሕ ዝርከብ ምምሕዳር ዶናልድ ትራምፕ ሃገሩ ንሕቡራት ኢማራት ዓረብ ዋጋ 23 ቢልዮን ዶላር ዝበፅሕ ኣፅዋር ክትሸጠላ ተሰማሚዑ። እዚ እተን ኣብ ዓለም ፍሉያት ከምኡ ድማ ረቂቕ ዝኾነ ኣሰራርሓ ዘለወን F35 ዝበሃላ ዓይነት ነፈርቲ ዘለዎ ኣፅዋር ከዓ ቅድሚ ሕጂ ሕቡራት ኢማራት ዓረብ ምስ እስራኤል ዲፕሎማሲ ስለ ዘይነበራ እቲ ምሻጥ ደስ ኪሉ ድሕሪ ምጽናሕ ሕጂ ምስ እስራኤል ሰላም ድሕሪ ምግባራ ፍሉያት ነፈርቲ ዝርከቦ ኣፅዋር ነቲ ሃገር ክሽየጠላ ኣብ ስምምዕ ተበፂሑ ዝርከብ። ሕቡራት መንግስታት ኣሜሪካ ማእከላይ ምብራቕ ወተሃደራዊ ሓይሊ ምስ እስራኤል ትወዳደር ሃገር ክትህሉ ድሌት ዘይብላ ብምዃኑ እዘን F35 ዝበሃላ ነፈርቲ ንእስራኤል ጥራያ ሸይጣተላ ነይራ። ሕጂ ኸ ኢማራት ምስ እስራኤል ሰላም ካብ ገበረት እቲ ዝነበረ ስግኣት ኣብ ልዕሊ እስራኤል ተቐንጢጡ ብምህላው ነቲ ኣፅዋር ክትሸጠላ ወሲና ከም ዘላ እዩ ተገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንረኸብ ሰላም ንዓኹም።